حقኛ ዘንታ ፍቕሪ ልበይ ድምስለይ 14 ክፋል ካብዛ ሰዓት እዚኣ ናባይ ከይትደወል ንስኻ ሳክት ኢኻ ፌበን ቴሌፎን ኣብ እዝና ሓፀወቱ ሄሎ ሲራክ ስሟ ዘይፈልጠ ኣብ ርእሲ ምዃኑ እንታይ ዓይነት ሰብ እያ መንነታ ዘይፈልጣ ሰብ ክሳብ ክንደዘይ ንውሽጢ ተቋዳፂራቱ ንምዃኑ መን እያ እዚኣ ትፈልጠኒ ክትከውን ኣለዋ እምበር ስቕ ኢላ ትድውል ኣይብለን እየ ሲራክ ዝተፈራረቐ ስምዒት ኮኖ ፌበን ገና ከፀልለካ እየ ንሕና ጥራይ ዲና ክንፅለል ክሽግና ከትርየኒ ኢኻ ዓነጅል ፌበን እናሰሓቐት በይና ትዛረብ ነበረት ኣንቲ ሕጂ ኸመን ኢኻ ረኺብክ ዝጥረፍ ኣንቲ ስሙም እምበር ኮንኪ ማርታ ካብ ባኞ ወፂያ ነታ በይና ክትስሓቕ ዝፀንሐት ፌበን እናተዛረበቶ ስቕ ጥራይ በለይ መሓዛይ ኣወዳት ክነብዑ ኣለዎም ፌበን ዝዓጠቐትሎም መሰለት ኣንቲ ከም በዓል ሲራክ ከይልከሙ እምበር ከም በዓል ሲራፊኤልሲ ይግብኦም እዩ ሰብ ክልተ ልቢ ማርታ ዝተፈራረቐ ደገፍ ሃበድ ሎሚ በቃ ልቡ እምበር ልበይ ዝወስደ ያለን ደጊም ብፍቕሪ ኸሳብ ዝልዘ ክገብሮ እየ ፌበን ቲቪ እናወልዐት ሓንቲ ወይ ዝተቐበለኒ ወዱካ ዝብደል ኣይኮነን ህዱ ዓቃል ደስ ክብል ዕላሉን ትሕትንኡን ኣቀባብሎን ከምዚኦም ክትብድልሲ ነብስኻ ይገብረልካን እዩ ኣትፌዊ እንተ በዓል ሱራፊኤል ግን ወላ መሓገዝ ክኾ ነይረ ማርታ ኣብ ልዕሊ ሱራፊኤል ሕነ ክትፈዲ ድሕር ከምዘይትብል ኣረጋገፀት እዚ ዳ ኣይገርመኪ እዩ ካበይ ከም ዝረኸቦ ቴሌፎነይ መይተልኪዶ ዓቢደልኪ ዓርከለክዶ ክብል ልበይ ያጥፊለዩ ዘሎ እምበር ኣሽቂዕካ ፈቲነ ተመን እንድዩ ዝተመን ከም ጥሕያት ተመሲሎም ልብኻ ከወስዱ ዝፅዕሩ ኣረሜን እዮም እንታይ ግድኽም ማርታ እዩ ከጥርዮም እየ ቡና እስቲና ካባወል ጀሚርና ድማ ክንዕልለሎም ኢና ፌበን ዝምውላስ ኢና እምበር ውዱእ ኩናት ያውጃ ዘላ ቡና ይሲ ክቐላሉ የፌቤ ኣብዛ ቡና ክንቀልሙ ኢና ደውሉሉ እስኪ ንሱራፊኤል ልቡ ክሳብ ዝጠፍቐ ኣራስብ ነዮ ስፒከር ከፊት ክስምዐኒ ሎሚ ከም ተነዓና ኣብ ዘይንፈልጦ ስምዒት ፍቕሪ ዘሽከለና ንሕና ድማ ነሽክሎም ኢና ወዛም ኣዘብኣ ማርታ እውን ከም ዘይተናሕስየሎም እናገለፀን ሱራፊኤል እቲ ሓቂ ዶ ክነግረካ ውዒሉ ሓዲሩ ሓቂ ምዃኑ ይተርፎን እዩ ብድሕሪኡ ትምርጫ ናትካ ይኸውን ሱራፊኤል ቴሌፎኑ ብምልዓል ናብ ማርታ ደወለ እዋይ ሱራፊኤል ደው ኢሉ ማርታይ ፌበን ቴሌፎን እናቀበለታ ሓንሳብ እዚ ቡናይ ክቐላሉ ኣይትቀበለይ ፌቢ ወይስ ብሪኮርድ እባዕልለኒ ኣጋይሽ ኣለዎ ነኾይኖም ኢልክ ጽሓፍሉ በለተ ማርታ ሱራፊኤል ብሪኮርድ እባዕልለኒ ኣጋይሽ ኣለውኒ ብኤርፎን ገይራ ክሰምዓካ እየ ብልቢ ድምፅኻ ናፊቐዮ ኣለኹ ኢላ ፀሓፈትሉ ማርታይ ፌበን ዝፀሓፈትሉ እናነገረቶ እዋይ ፌቡ ደምሲሰዮ በጃኺ ዝተሰዓርክሉ ኮይኑ ክስምዖ እዩ ደምሲሰዮ በጃኺ ከይረኣዩ ከሎ ማርታ ደስ ከም ዘይበላ እናገለፀት ኣይ ካብ በልክስ ሓራይ እዋይ ረኣዮሞ ማርታይ ርእይዎ ማርታይ ፌበን ደምሲሳቶ ከላ ልባ ክጠፍኣ ነገረቶ ፌበን ብሎክ ግበርዮ በቃ ብሎክ ግበርዮ ብሎክ ማርታ ዓይና ንጢረን ክወፃ ይደልያ ኣንቲ ማርታይ በቃ ኣብ ዝቐረባ እምበር ኮንኪ ኣነሲ ከዘርበኪ ኢለ እየ እሞ ሳኪት እዩ ከመይ ደቕ ተሓስብኒ ማርታይ ሓቀይኒ ደኣ ክወርጫጭ ከምዚ ከማኸም ምስ ረኣዩ እንዲኦም ኮይኖም ኣነ ኣብ ቀረባ እየ ኣነ ዝብሉ በለት ፌበን እናስሓቐት ብልቢ ፌቤ እዚኦም ገጽ እንተሪእኻዮ በቃ ኩሉ ግዜ ክፃወትልኻ እዮም ዝደልዩ ንሕና ድሞ ንምንታይ ግዜ ልቢ ይብካን ጉዳእ ባዕልና ነምፅኦ ፀገም ድማ ግዳይ ይገብርና ኣሎ ምስ እዚኦም ቅንዕና ኣይትድልን እያ ማርታ ዝተወድኣ መሰለች ሱራፊኤል ሪካርድ ሰዲድልኪ ከኻፍተዶ ወይስ ባዕለኺ ብኤርፎን ክትሰምዕዮ ኢኺ በለታ ፌበን ውሽጢ ማርታ ክትፈልጥ እናደለየት
እንታይ ደኣ ኣብ መንጎና ሚስጥር ኣሎ ድዩ ወይስ ተሓብአለይ ኢኺ መስለኒ። ማርታ ንዘረባ ፌበን መለሰት ኣላ። ማርታ እወይ ሎሙስ እንታይ ኢኸ ትኾኑ ዘለኺ በቃ ቅጭ ከም ፀኣልኪ ኮይኑ ዘሎ ጠባይኪ ኣነሲ እንታይ ሚስጥር ክሓብአልኪ ኣንቲ ማርታይ ኩሉ እንዴ ዘዕለለኪ ዝገበርክዎ ዘበለ ድሓር ድማ ከዘርበኪ ኢለ እምበር ብኻሊእ ኣይትውሰድዮ ኣነሲ ጓል ክቀራርበኩም ኢለ እምበር መዓዝ ካሊእ ኮይኑ ድሓር ድማ ይነግረኪ እየ ኩሉ እንታይ ክብል ከም ዘለኒ ምስ ሱራፌል ሕቡእ ርክብ ዘለኒ ኮይኑ ዝስማዓክ መስለኒ ዘይገድፎ ክሳብ ክንዲዚ ዘጠራጥረክ እንተኮይኑ ፌበን ነታ ሞባይል ኣብታ ሰሎን ኣቐሚጣታ እዋይ ኣንቲ እንታይ ኺ ውድ ተብል ዮ ከምኡ ማለት ኣይኮነን ኣነሲ ክፃወት ኢላ እየ እምበር ንስኻ ድማ ኣብ ቀረባ ፀኒሕኪ እመስለኒ ቃል ኢልኪ ኣነስ ካበይ ተሓብእዮ ኣሎ ኣይብልኒ እየ ንስለ ዘረባይለ እየ እምበር ካልእ ኣይኮነን ድሓር ድማ ይሄን ምሄን ኢልና ክንፈትሖ እዩ ዘለና እምበር ሓሪቕካን ኣንፀርፂርካን ዝፍታሕ ኣይመስለንን መሓዘይ ኩራ ኣየፀብቐልናን እዩ ንስኺ ክትስሕቕ ጥራይ እዩ ዘለክ እምበር ብሰንኪ እዞም ሓንጃላት ንሕና ክንባስ ሰይጣን ምንታን ከይሕጎስ ፍሽኽ ዳኣበሊ ፌብየ ኣብቲ ፍርጅ ኣለኪ ግዳው ቡናን ባናናን ኣራንሽን ኣምፅልና ቁርስብን ዕምበባ ጌርና ጥዑም ቡና እናሰተና ከይንውዕልሲ ብኹራ ክንውዕሎ ማርታ ንዝተዘረበቱ ዘረባ ክትምልሶ እናፈተነት ኣንቲ ማርታይ እንድዒ ዘይሓሰብክዎ ኮይኑ ንዘረባኺ ኣነ ደኣ ንፅቡቕኪ እምበር ንሕማኪ ካልአይቲ ትኹን ግዜ የብለይን ኣብታ ኣዋይ ዝወረደ ድማ ኣባኸ ክወርድ ኣይደሎን እየ እቲ እዚ እውይ ኣንቲ ዘይዋይ ድሞ ዝሓልልኪ ሚስጥር ምስ በልክኒ ብልቢ ሰንቢዳ ፌበን ዝተሰማዓ ገለፀት በቃ ኣነሲ ካራስነኪ ኢለየ እምበሪ ብኻልእ ኣይኮነን ምሽ ንዓይ ኣራስን ንብልክ ንፀኒሕኪ ኣነ ድማ ከምኡ ዘያራስነኪ ልበይ ኣበይ ደኸ ሳኢልኪ ኣፀኒሕኪ ማርታ እናሰሓቐት ናትኪ ምርሳን ርእሰይቶ ጋቢልኒ ፌበን ፍርጅ እናኸፈተት ዝተሰማዓ ነገረቶ ኣነ ደኣ ከምዚ ቀልጢፋ ዝረስን ሰብ ማራ እንዲ ደስ ዝብለኒ በለት ቡና እናጫነወታ ድሓን ናይ ምርሳንሲ ናተይ ይገድድ ክትርእኒ ይኸ ክሳብ ዝኣዱ በለት ፌበን ዘጫነወተ ቡና እናመሰገነት ስምዕኒ ግዳ እቲ ሪኮርድ ሱራፌል ዝሰደዶ ማርታ ቡና ብማሽን ጌራ እናወቐጠት በይኒ ክዳ ስምዕዮ ኣይደልን እየ ፌበን ሓውሲ ኹራ ገበረቱ እዋ ደምሲስዮ ስጋ ተስፋይ ኣነ ድማ ዘይሰምዖ በለት ማርታ እዋ ሽኦል እኮ መቸም ሚስጥር እንተኾነ ወይ ዝኾነ ይኹን ኣብ በይንኺ ኣብታ ፅምዋ መሪፅኪ ዘይትሰምዕዮ ኣብ መደቀሲኺ ኮንኪ መን ይፈልጥ እንዳ ፈተና ዝኣቱ ቃላች እንተኾይኑኸ ፌበን ውሽጢ ፌበን ክትምዝን ውሽጢ ማርታ ክትምዝን ዝተዛረበች ክልቲና ኣንፈትና እናፈተና እናኣቱ በለት ማርታ ናይ ልባ እናሰሓቐት ብሓቂ ኣይ ስመይ ብሬከርድ ዕልለኒ ክብሎ ከለኹ ከመይ ደስ ይብለኒ ነይሩ መስለኪ ከምዚ ምሳይ ዘለዎ ካብ ፅፍሪ እግረይ ክሳብ ፅፍሪ ርእሰይ ተዘዚዩ ዝብለኒ ፌበን ናይ ሬኮርድ ማሰጅ ንድሕሪት መለሳ ኣንቲ እንታይ ክትብሊ ዘለኺ ማርታ ተገሪማ ሓተተታ ዋው ብፍላይ ከምዚ ንስኺ ኣብ ዓራት ኮንኪ በቃ ምሹ ኣለኪ ስምኪ እናፀውዐ ፌቢ ክብለኪ እንዲህ በቃ ኣብ ዘይተፈለጠ ዓለም ኢኻ ተኣቱ ብፍላይ ክእዝዘኪ ከሎ ክትእዘዞ ከለኻ ነብስኻ ቁርቁሪ ይገብረልካ ፌበን ምስ ሰሚ ትገብሮ ዝነበረት ዕላላት ኣትመን ክሓፍረልኪ እዩ እንታይ መፂኒ ኢኻ ዝብለኒ ዝገበርኩ ማርታ ሓውስት ምትሕቲ ኣስምዐት ድሓን ንሱስ ኣብኡ ጥራይ የብፅሕከ እሞ ቅድም ከምዚ ውልፊ ከምዚ ቡና ክሕዘኪ እዩ ፌበን እናሰሓቐት ናይ ሱራፌል ማሰጅ ከፈተቱ ሃይ ማርታይ ከመይ ትኾኒ ሰላም ድዩ ከመይ ፀኒሕኪ ኣብ ህይወት ግድን ኢኻ ክትሓርቕ
እቲ ሓደ ክሕርቅ ከሎ እቲ ሓደ ምስ ዝህድእ እቲ ሓደ ተቐያሚ እንተኾይኑ እቲ ሓደ ሓዳግ ምስ ዝኸውን እቲ ጠላም ምስ ዝኸውን እቲ ሓደ እሙን ምስ ዝኸውን ኣብ ነንሕድሕዶም እምነትን ፍቕርን እንተዘይሃልዩ ትርጉም ህይወት ባዶ ኮይኑ ኣሎ ማለት እዩ። ኣብ ክንዲ ንጌጋታትና ንእርሞ ኣባራትና ንፀባፀብ እንድሕር ኮይንና ፍቕሪ እውን ቦታ ይረክብን እዩ። ኣነ ክሕርቀክን ከታልለክን ኢለ ሓሲበዮ ይፈልጥን ግን ኣብ ዕላልኪ ክልተ ሱራፌኤል ከም ዝዕለልኪ ከተዛሪብክኒ ኣነ እቲ ንመጻኢ ዝምንየ ክሰበየ እቲ ኸማይ ኣምሲኺ መባለይ ድማ ምናልባት ኣጋምሸት መንባሩ ግድን እዩ ከመይ ኣምሲኺ ክብለኪ ማርታ ግን ምስ ሱራፌኤል ዝበሃል ዶ ኣምሲኺ ኮንኪ ንደይ ብዙሑን ውሕድ እንተዛሪብክኒ ሕጂ እውን ክብለኪ ዝደሊ እንተሃልዩ ብኣካል ከፍ ኢልና እቲ ሓቂ ክትፈልጥዮ ምስ እትደሊ ማለት እያ። እሹዑ ኢኺ ልበይ ዶ ምስለይ ከም እትደሊ እትውስኒ ክሳብ ሓሳብኪ መልሲ እትህብኒ ድማ ክፀበየክ እየ። እንታይ እየ ዝብል ዘሎ ፌቤ ዋላ ኣይተረድኣንን ዘሎ እንተተረዲእኪ ንስኺ ማርታ ሕውስውስ በላ እንታይ ድኺልክዮ ማርታ ፌበን እውን ከምዘይተረድኣና ገለፀት። ኣነ ደኣ ከመይ ኣምሲኺ ምስ በለኒ ንምንታይ ከመይ ቀኒኻ ዘይትብለኒ ምሳኻ ዶ ኣምሲአ ክንደይ ሱራፌኤል ዲኹም ዘለኹም ኢለዮ ምስቲ ብማሰንጀር ዝዕልለኒ ምስቲ ብሓደ ዘምሰናዮ ሱራፌኤልን ተሓዋዊስኒ እኮ እዩ ተዛሪበዮ ማርታ ዝበለቶ እሪ ቁፅር ኣቢላ ነገረታ ድሕሪ ሕጂ ዝብለክ ዘሎ እሞ ንስማዓዮ ብኣካል ከፍ ኢልና ንዕልል ይብለክ ኣሎ እሞ ሕራ ይበለዮ ፌበን ሓሳባት ኣካፈለታ ኣንተ እዚኦም ዝእመን የብሎምን የመኽኒ ድማ ዘይ ኣብዛ መልሓሶም እያ ተወቂራ እቲ ምኽኒት ንሓሳብካ ኣይፀላእክውን ኣብዚ ጣዕመካ ሰዓት ባዕለይ ክድውለልካ እየ ኢላቲካ በልዮ ማርታ መልእኽታ ኣነፀረት። እወይ ማርታ ይሲ ዘይተርፈካ ኸሎስ እንታይ ሎሙ ፅባሕ ዘበላለኪ እንታይ ስራሕ ኣለኪ ፅባሕ ዘይትብልዮ ፌበን ማርታ ጊዜ መውሳዳ እናሓረቐት ድላዩ እንተኾይኑ ክፅበዮ እየ ፌቤ ማርታ ሕነ ክትፈዲ ዝደለየት መሰለት ዶ ከምዚ ካሎ ድዩ ሓቆም ባይም ኣቦታትና ክመልሱ ገለን ብማይ ገለን ሰኣን ማይ ክብሉ ፌበን ምስ ዕድላ ተሓሒዛ ማለትኪ ማርታ ዘረባ ፌበን ከምዘይተረዳእ ነገረታ ዋላ ቡና ክግዳ ገንፊላ ከተውሪ ወረኛ መዓረይ ፌበን ናይ ኣስተሓራቕ ፍሻታ እናስሓቐት ሕማም ርእሲ ከይደእሁ ሱራፌኤልሲ ማርታ ንሱራፌኤል ግዳይ ገበረቶ ፌበን ቴሌፎን ተደዋለታ ሕጂ በለ ስምዒ ቃላት ፍቕሪ ገለ ንሱራፌኤል እንተተጠቐም ኩሉ በለታ ፌበን እናስሓቐት ማርታ ግን ፍሽኽ ጥራያ ዝበለት ሄሎ መን ክብል ፌበን ካብኡ ኣይሕለፍ ብምባል ብሓቂ ድኸ ዘይትፈልጥኒ ሲራክ ደዊላ መንነታ እምበር መንነቱ ስለ ዘይትፈልጦ ብቐጻሊ እዩ ዝድውል ኣነሲ እቲ ናይ ልበይ ዝበጎን ዝምነዮን ናይ መጻኢን ዝብሎ ምዃንካ እባ ኣፈልጥ መልሓሳ እናብዛእትሉ ንስኻሲ ከምኡ ኢልኪ ኣነ ግን ምስ ዘይፈልጣ ሰብ እሞ ድማ ከም ተፍቅረኒ ብቐጻሊ እትድውል ሄዋን በቲ ሓደ ክኸስራ ከም ዘይደሊ በቲ ሓደ ሙሉእ ልበይ ክህባ ዝምነ ዝተፈራረቐ ልቢ ዝውንን ሰብ ምዃነ ግን ትፈልጥ ዶ ትኾኒ ሲራክ ምናልባት ኣብ ልዕሊኣ ተገዳስነት ከም ዘሕደረ ንእግረ መንገዱ ነገራ ክሳብ ክንደዘይ ድኻ ኣብ ልብኻ ቦታ ዘለኒ ዋው ኣንተ ኣነስ ክፅብቕ ዕድለይ በለት ፌበን ፍቕሪ ዶብ ከም ዘይብሉ መቸም ትፈልጢ ኢኺ ብንፅሩ እንታይነትኪ ነገርኒ ኣብቲ ዘላኸዮ ጥብ ክብል ሲራክ ውድእ ኣበሎ በዓል ተሓዳሪ ኮይነን ተፀናሕኩኸ እንታይ መበልካ ፌበን ኣፋ ዓፅያ እናስሓቐት ዋላ ንምንታይ ኣደርባዕቲ ቆልዑ ዘይትኾኒ እቲ ዝበለፀ ፍቕሪ ድማ ትልግስላይ ሲራክ ብዘረባኣ ተስፋ ከይቆረፀ ከመይ ዝበለ ፍቕሪ ማለት ፌበን ከምዘይተረዳኣ እናሓተተቱ ማለተይቲ ናይ ኣዶ ፍቕሪ ልዕሊ ማንን ፍቕሪ ስለ ዝኾነ ሲራክ ነገራ እዋይ መቸም ክትዛረብ መዓድ ኢኻ ሓንቲ እንዶ ክሓተካ ስእልካ ዘይትሰደለይ ኣብቲ ራእሰይ ገይረ ክድቅስ
ፌበን አርእስተ ቀየረት ማርታ ተገሪማ እናጠመተታ ኣይትፈልጥን እንዲኺ ሲራክ እናሰሓቐ ሓተታ እኹል ኣይኮነን እምበር ሲራ ሽም መሊቕዋ ነበረ ማርታ ምስ መንድያ ትሕልል ዘላ ብምባል ውሽጣ ሓምስ በለ ስራ በለት ማርታ ዝያዳ ይበጃ ካስለ ዝደደለይ ፌበን ቀፈጥበጥ እናበለት ኣበይ ኣለኸ ሕጂ ሲራክ ሓተታ ኣብ ሳሎን ከፍ ኢለ ፀሚኒ ኣበይ ኣለኻ ንስኻኸ ፌበን ከም ዝናፍቐቱ ኣምሲላ ተዛረበት ኣነዚ ክዕሰ ይርአ ኣለኹ ሲራክ መለሰላ መቸም ኩሉ ግዜ ከለልየካ ከለኹ ኢኻ ተመኽኒ በቃ ቻው ብሮኽ ምሸት በለቱ ፌበን ሓውሲ ቀበጥበጥ እዋ ይሄ ደኣ መሓይሽ ሲራክ ኣብ ገዛ ኣለኹ ዘይምባሉ እናሕረቆ በቃ ይተዛረበኒ ብቐደሙ ኣነ ኣፍቂረ እምበር መሓስ ኣፍቂርካ ፌበን ሓውሲ ሕንቕንቕ እናበለት ፕሊዝ ድሓን ስእሊ ክሰደልከ እያ ቅድም ግን ስእልኻ ስለደለየ ሲራክ ዘረብኡ ከይወድእ ፌበን ኣብ እዝኑ ዓፀበቱ ሲራክ ብልቢ ሰንበደ እዛ ሰብ ሕምምቲ ክትከውን ኣለዋ ድማ በለ ደው ኢሉ ድማ ምቕባል ኣበየቱ መሓዛይ ርኢኸዮ ዶ ልቡ ክሳብ ዝጠፍኦ ክልዝ ዝፀኒሑ ፌበን ሓበን እናተሰማዓ ተዛረበት ሓቆም እንዲዮም ደኣ ሓቀኛ ዘንታ ፍቕሪ ልበይ ዶ ምስለይ መበል 14 ክፋል ነዚ ክሰምዕዎ ዝፀናሕኩም መስል ነይሩ ኣብዚ መፅእ ዘሎ ሰሙን ክፋል 15 ዘልኩም ክመፅእ በብዘለኹም ሰላምኩም ኣብዛሕ ሰላም ንኩሉ ወዲ ሰብን ሃገርና እናተመነኹ ባይ ባይ ላይክ ሼር ሰብስክራይብ ምግባር ኣይትረስዑ ቴንክ ሶ ማች